ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ጋቦን ላትሮፒካል ኣሚሳ ቦንጎ ሓሙስ 26 ጥሪ ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ዙራት ናይዚ ውድድር እታ ዝነውሐት ዙር ማለት 190 ኪሎ ሜተር ዝርሕቀት ውድድር እዮም ኣካይዶም። ንራብዓይ መድረኽ ዙር ጋቦን ኣልጀርያዊ ተቐዳዳማይ ዓዘዲን ላጋቢዩ ኣብ ሰዓት ብገምጋም 51.5 ኪሎ ሜተር እናተጓዕዘ ንውድድሩ ብ4 ሰዓትን 34 ደቂቕን 28 ካልኢታትን ብምዝዛም ቀዳማይ ኮይኑ ተዓዊቱ። ሓለቓ ሃገራዊት ጋንታ ኤርትራ ሜሮን ተሾመ ካብ ዕዉት ዓዘዲን ግዜ ከይከሰረ ካልኣይ፣ ፈረንሳዊ ጄሰን ቴውሰን ድማ ብ19 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኤርትራውያን ተቐዳደምቲ ዘመዝገቦ ደረጃታት ምስ እንዕዘብ ካብ ዕዉት ዓዘዲን ላጋብ ብ19 ካልኢታት ድሒሮም ኣባል ቱርካዊት ክለብ በይኮዝ ናትናኤል ብርሃነ መበል 13፣ ሚካኤል ሃብቶም ጎሚስታ መበል 15፣ ኤፍሬም ገብረሂወት መበል 19፣ ሄኖክ ሙሉብርሃን መበል 21፣ ዳዊት የማነ መበል 26፣ ኣኽሊሉ ኣረፋይነ ድማ ብ24 ካልኢታት ድሒሩ መበል 33 ደረጃ ሒዙ ውድድሩ ዛዚሙ። ፈረንሳዊ ጄሰን ቴሶን ብ12 ሰዓትን 30 ደቂቕን 49 ካልኢታትን ንዙር ጋቦን ብመሪሕነቱ ይቕልስ ኣሎ። ወዲ ሃገሩ ጀፈሪ ሱፐ ብ7 ካልኢታት ድሒሩ ካልኣይ፣ ካልእ ፈረንሳዊ ሲሪል ባርተ ድማ ብ17 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ሄኖክ ሙሉብርሃን ብ20 ካልኢታት ድሒሩ ሻድሻይ፣ ናትናኤል ብርሃነ ብ25 ካልኢታት ድሒሩ 10ይ፣ ኤፍሬም ገብረሂወት ብ26 ካልኢታት ድሒሩ መበል 19፣ ዳዊት የማነ ብተመሳሳሊ ግዜ ድሒሩ መበል 20፣ ኣኽሊሉ ኣረፋይነ ብ29 ካልኢታት ድሒሩ መበል 21፣ ሜሮን ተሾመ ብ1 ደቂቕን 19 ካልኢትን ድሒሩ መበል 30፣ ሚካኤል ሃብቶም ጎሚስታ ድማ ብ3 ደቂቕን 46 ካልኢታትን ድሒሩ መበል 42 ተርታ ሒዞም ኣለዉ። ብነጥቢ ፈረንሳዊ ጄሶን ቴሶን ብ102 ነጥቢ ቀዳማይ ኮይኑ ይመርሕ ኣሎ። ሄኖክ ሙሉብርሃን ብ53 ነጥቢ ሻድሻይ፣ ናትናኤል ብርሃነ ብ50 ነጥቢ ታሽዓይ፣ ሜሮን ተሾመ ብ27 ነጥቢ መበል 16፣ ኤፍሬም ገብረሂወት ብ8 ነጥቢ መበል 25፣ ሚካኤል ሃብቶም ጎሚስታ ብ6 ነጥቢ መበል 30፣ ዳዊት የማነ ድማ ብ3 ነጥቢ መበል 33 ተርታ ሒዞም ኣለዉ። ቤልጅማዊ ሌነር ቴጉለስ ብ8 ነጥቢ ኣንበሳ ዓቐብ ላትሮፒካል ኣሚሳ ቦንጎ ኮይኑ ይመርሕ ኣሎ። ስጳኛዊ ማሪዮ ኣፓሪሲዮ ብተመሳሳሊ 8 ነጥቢ ካልኣይ፣ ኣኽሊሉ ኣረፋይነ ብ6 ነጥቢ ሳልሳይ ተርታ ክሕዝ እንከሎ፣ ኤፍሬም ገብረሂወት ብ3 ነጥቢ ሻውዓይ፣ ሜሮን ተሾመ ብ3 ነጥቢ ታሽዓይ ደረጃ ሒዞም ኣለዉ። ቤልጅማዊ ሉዊስ ብለወ ብ12 ሰዓትን 31 ደቂቕን 9 ካልኢታትን ክብሪ ብሉጽ መንእሰይ ዙር ጋቦን ካብ ሄኖክ ሙሉብርሃን ተረኪቡ። ሄኖክ ሙሉብርሃን ብመዓልቲ ተበሊጹ ካልኣይ፣ ኤፍሬም ገብረሂወት ብ6 ካልኢት ድሒሩ ሻሙናይ፣ ኣኽሊሉ ኣረፋይነ ብ9 ካልኢት ድሒሩ ታሽዓይ ተርታ ሒዞም ኣለዉ። ሃገራዊት ጋንታ ኤርትራ ብ37 ሰዓትን 33 ደቂቕን 26 ካልኢታትን ሻምላ መሪሕነት ላትሮፒካል ኣሚሳ ቦንጎ ተረኪባ ኣላ። ፈረንሳዊት ቶታል ኤነርጂስን ቤልጅማዊት ቢንጎልን ብተመሳሳሊ 19 ካልኢታት ድሒረን ካልኣይን ሳልሳይን ኮይነን ይስዕባ ኣለዋ። ሓምሻይ መድረኽ ዙር ጋቦን ዓርቢ 27 ጥሪ ቀጺሉ ክውዕል እዩ። ኣብዛ መድረኽ ተቐዳደምቲ 130 ኪሎ ሜተር ዝርሕቀት ውድድር ከካይዱ እዮም። ሓሙስ 26 ጥሪ ኣብ ስጳኛ ንመበል 16 ግዜኡ ኣብ ዝተኻየደ ትሮፊዮ ፖርት ዲ ኣልኩዲያስ ሰሜን ሓደ መዓልቲ ውድድር ኤርትራዊ ኣባል ቤልጅማዊት ክለብ ኢንተርማርሼ ዋንቲ ሰርከስ ቢንያም ግርማይ ሳልሳይ ወጺኡ። ኣብዚ ተቐዳደምቲ 158.6 ኪሎ ሜተር ዝሸፈነሉ ውድድር ሆላንዳዊ ኣባል ክለብ EF ኤዱኬሽን ቫንደንበርግ እዩ ንውድድሩ ብ3 ሰዓትን 37 ደቂቕን 31 ካልኢታትን ቀዳማይ ኮይኑ ተዓዊቱሉ። ብሪጣንያዊ ኢታን ቬሮንን ኤርትራዊ ቢንያም ግርማይን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ደረጃ ሒዞም ውድድሮም ዛዚሞም። ቢንያም ግርማይ ዝሓለፈ ዓመት ኣብዚ ውድድር ተሳቲፉ ቀዳማይ ደረጃ ሒዙ ውድድሩ ከም ዝዛዘመ ዝዝከር እዩ። 26 ጥሪ ኣብ ትሮፊዮ ፖርት ዲ ኣልኩዳ ተጸሚዱ ዝወዓለ ቢንያም ግርማይ ዓርቢ 27 ጥሪ እውን ኣብ ትሮፊዮ ኣንድራክስ ዝተሰምየ ናይ ሓደ መዓልቲ ውድድር ክሳተፍ እዩ። ኣብዚ ብማሕበር ቅድድም ብሽክለታ ዓለም UCI ናይ 1.1 መዐቀኒ ዘለዎ ውድድር ተቐዳደምቲ 160.9 ኪሎ ሜተር ዝርሕቀት ውድድር ከካይዱ እዮም። ዝሓለፈ ዓመት ቢንያም ግርማይ ኣብዚ ውድድር ተሳቲፉ መበል 19 ተርታ ሒዙ ውድድሩ ከም ዝዛዘመ ዝዝከር እዩ። ኣብዚ ናይ ሓደ መዓልቲ ውድድር ካብ ቢንያም ግርማይ ብተወሳኺ ፈረንሳዊ ጉላመ ማርቲን፣ ፖርቱጋላዊ ጃኦ ኣልሜዳ፣ ደቡብ ኣፍሪቃዊ ሉዊስ ሜንትጀስ፣ ኣሜሪካዊ ኔልሰን ፓውሎስ፣ ኢጣልያዊ ዲያጎ ኡሊሲ፣ ፈረንሳዊ ዋረን ባርጊል፣ ቤልጂማዊ ቲም ወለንስ፣ ፈረንሳውያን ጁልያን ኣላፊሊፐን ፍሎሬን ሴኒሸልን፣ ጀርመናዊ ሌናርድ ካምናን ካልኦትን ክሳተፉ እዮም። ኣብ ዝሓለፉ ዓመታት ናይ ሓደ መዓልቲ ውድድር ትሮፊዮ ኣንድራክስ ዝተዓወትሉ ተቐዳደምቲ ምስ እንዕዘብ ኣብ 2008 ስጳኛዊ ሆሴ ሮኻስ፣ ኣብ 2009 ኢጣልያዊ ዳንኤል ቤናቲ፣ ኣብ 2015 ብሪጣንያዊ ኮሚንግስ፣ ኣብ 2016 ኢጣልያዊ ጂያንሉካ ብራምቢላ፣ ኣብ 2017 ቤልጂማዊ ቲም ዌለንስ፣ ኣብ 2018 ላትቪያዊ ቶም ስኩንስ፣ ኣብ 2019 ጀርመናዊ ኢማኑኤል ቡሽማን፣ ኣብ 2020 ስጳኛዊ ማርክ ሶለር፣ ኣብ 2021 ኮሎምቢያዊ ዊነር ኣናኮና፣ ኣብ 2022 ድማ ስጳኛዊ ኣሌኻንድሮ ቫልቨርደ ነዚ ውድድር ተዓዊቶምሉ። ብቁጠባ ካብ ኣድኽን ዝበላ ጋንታታት ሕማም ርእሲ ኮይናተን ዘላ ቸልሲ ድሕሪ ኣርሰናል ሕጂ እውን ኣንፈታ ናብ ሊቨርፑል ገጹ ይመስል ኣሎ። እዚ ክኸውን ዝኸኣለ ቸልሲ ብሊቨርፑል ክህደን ዝጸንሐ ኣካፋሊ ወልቭስ ፖርቱጋላዊ ማቲያስ ኑነስ ከተፈርሞ ድሕሪ ምድለያ እዩ። ወዲ 24 ዓመት ኑነስ ዝሓለፈ ክረምቲ ብክብረ ወሰን መጠን ዕድጊ ወልቭስ ካብ ስፖርቲንግ ሊዝበን ዝፈረመ ኮይኑ፣ ክለብ ወልቭስ ኣብዚ ዓመት ደኺማ እናሃለወት ብውልቁ ክደምቕ ዝኸኣለ እዩ። ከም ግብረ መልሲ ዘርኣዮ ብሉጽ ምንቅስቓስ ድማ የዒንቲ ብርክት ዝበላ ክለባት ኤውሮጳ ስሒቡ እዩ። ኣብዚ ወርሒ ኣሰልጣኒ ሊቨርፑል የርገን ክሎፕ ነቲ ፈሪስዎ ዝርከብ መስመር ምክፍፋሉ ኣብ ክራማት ንጁዴ ቤሊንግሃምን ማቲያስ ኑነስን ኣምጺኡ መሰረታዊ ምትዕርራያት ክገብረሉ ከም ዝኽእል ክግለጽ ጸኒሑ። ዝተወሰነ ተበግሶታት ድማ ወሲዱ። ከም መግለጺ ጋዜጣ ቴሌግራፍ እንተ ደኣ ኮይኑ፣ ቸልሲ ምስ ሊቨርፑል ተወዳዲራ ነቲ ፖርቱጋላዊ ኣብ ክረምቲ ናብ ስታንፎርድ ብሪጅ ንምግዓዙ ድሌታት ከም ዘለዋ ገሊጻ። ንኑነስ ብውሑድ መጠን ገንዘብ ከም ዘይትለቆ ዝሕበረላ ወልቭስ ካብ ሽያጥ እቲ ፖርቱጋላዊ ብውሕዱ 55 ሚልዮን ፓውንድ ከም እትሓትት ይንገረላ። ኣብ ጥቅምቲ 2021 ካብ ማንቸስተር ዩናይትድ ዝተፈላለየ ኖርወጃዊ ኣሰልጣኒ ኦለ ጉነር ሶልሻር ሓዱሽ ኣሰልጣኒ ኤቨርተን ንምዃን ምስታ ጋንታ ዘተ ከም ዘካየደ ክኢላ መስርሕ ምስጋር ተጻወትቲ ተኣማኒ ኢጣልያዊ ጋዜጠኛ ፋብሪዚዮ ሮማኖ ገሊጹ። ኤቨርተን ሶልሻር ኣብ ዳግመ ህንጸት ዩናይትድ ዝሰርሖ ስራሕን ነታ ጋንታ ኣከታቲሉ ክልተ ዓመታት ናብ መድረኽ ቻምፒዮንስ ሊግ ኤውሮጳ ምስታፉን ኣብ ግጥማት ኤውሮጵያን ሊግ ድማ ክሳብ ፍጻመ ምብጽሑን እያ ብኣበርክቶ እቲ ኣሰልጣኒ ተመሲጣ ዘተ ጀሚራ። ይኹን እምበር ሶልሻር ኤቨርተን መሳርዓ ከየደልደለት ክጽንበራ ክኸብዶ ምዃኑ ከም ዝገለጸላ ተሓቢሩ። ሶልሻየር ኤቨርተን ኣብ ማንቸስተር ዩናይትድ ምስኡ ብሓባር ንዝሰርሑ ሃሪ ማጓየርን ስኮት ማክቶሚናይን ከተፈርመሉ እዩ ሓቲቱ። ዕድል ሶልሻየር ጽቡቕ ግዲ ኢልዎ፣ ማንቸስተር ዩናይትድ ማዕቐባት ፋይናንሻል ፌር ፕሌይ ንኸይመጻ ነዞም ክልተ ተጻወትቲ ንኽትሰዶም ቅርብቲ እያ። ስኮት ማክቶሚናይን ሃሪ ማጓየርን ምስ ምምጻእ ካዝሜሮን ሊሳንድሮ ማርቲነዝን ዝወሃቦም ዝነበረ ናይ ጸወታ ግዜ ከም ዝነከየ ዝፍለጥ እዩ። ኣቐዲማ ዌስትሃም ንማጓየር ብልቓሕ ንምስጋሩ ተበጊሳ እኳ እንተነበረት፣ እቲ ዘቕረበቶ ናይ ልቓሕ ኩነታት ግን ንማንቸስተር ዩናይትድ ኣዕጋቢ ብዘይምንባሩ ተነጺጋ እያ። ስኮት ማክቶሚናይ እውን ብሃብታም ክለብ ዓለምና ኒውካስትል ይድለ ከም ዘሎ ክጋዋሕ ምቕናዩ ዝዝከር እዩ። ንፍራንክ ላምፓርድ ድሕሪ ምብራራ ኣብዚ እዋን ብዘይቋማ ኣሰልጣኒ ተሪፋ ዘላ ኤቨርተን ኣቐዲማ ምስ ናይ ቅድም ኣሰልጣኒ ሊድስ ዩናይትድ ማርሴሎ ቤልሳ ኣፈናዊ ዘተ ከም ዘካየደ ዝግለጽ ኮይኑ፣ ቤልሳ ግን ዓመታዊ 6 ሚልዮን ፓውንድ ድሕሪ ምሕታቱ እቲ መስርሕ ፈሺሉ እዩ። ናይ ቅድም ኣሰልጣኒ በርንለይ ሲያን ዳይችን ናይ ቅድም ኣሰልጣኒ እታ ጋንታ ናይ ሕጂ ኣሰልጣኒ ዌስትሃም ዴቪድ ሞየስ እውን ኣብ ዝርዝር ሕጹያት ኣስማት ኣሰልጠንቲ ሰፊሮም ዘለዉ እዩ። ኣብ ውድድራት ዋንጫ ዓለም ብዘጋጠሞ ናይ ብርኪ ማህረምቲ ካብ መሳርዕ ጋነርስ ተኣልዩ ዝርከብ ብራዚላዊ ኣጥቃዓይ ጋብርኤል ጀሱስ ምስ ጓል 21 ዓመት ኣደ ጓሉ ሪያና ተፈላልዩ። ኣብ ገጻት ማሕበራዊ መራኸቢታት ሓንቲ ካብ ጸለውቲ ሰባት ምዃና ዝንገረላ ሪያና ኣብ ገጻት ኢንስታግራም ቀሪባ ምስ ወዲ 25 ዓመት ኣጥቃዓይ ምፍልላያ ወግዓዊ ገይራ። እዞም ሓምለ ቅድሚ ክልተ ዓመታት ርክብ ዝጀመሩ መጻምድቲ ቅድሚ ሸሞንተ ኣዋርሕ ጓል ከም ዝተበኮሩ ይፍለጥ። ጋብርኤል ጀሱስ በቲ ራያና ዘውጽኦቶ መግለጺ ከም ዝሰንበደን ከም ዝተገረመን እዩ ምስቲ ኣጥቃዓይ ቅርበት ዘለዎም ኣካላት ምስክርነቶም ሂቦም። ራያና ብሰንኪ ናይ ጸባ ጸገማትን ጸቕጥታትን ኣብቲ ውሳነ ክትበጽሕ ከም ዝኸኣለት ካብ ምግላጽ ኣይተቖጠበትን። ካብ ዝገበሮ ናይ ብርኪ መጥባሕቲ እናሓወየ ዝመጽእ ዘሎ ጋብርኤል ጀሱስ ኣብ ዝቕጽሉ ኣርባዕተ ወይ ሓሙሽተ ሳምንታት ናብ ጸወታ ክምለስ ምዃኑ ድሕሪ ዓወት ማንቸስተር ዩናይትድ እቲ ብራዚላዊ ባዕሉ ሓቢሩ እዩ። ኣርሰናል ናብ ዕድጊ ኣሜሪካዊ ኣከፋፋሊ ጁቬንቱስ ዌስቶን ማኬኒ ተጸንቢራ። ከም መግለጺ ኢጣልያዊት ጋዜጣ ካልቺዮ መርካቶ፣ ሊድስ ኣቐዲማ ነቲ ኣከፋፋሊ ንምፍራም 26 ሚልዮን ኣቕሪባ ዘተ ጀሚራ። እንተኾነ ኣርሰናል ድሒራ ነቲ ናይ መስርሕ ዕድጊ ተጸንቢራቶ ከም ዘላ ገሊጻ። እቲ መስርሕ ኣብዚ እዋን መልክዑ ቀይርሉ ኣብ ዘለወሉ እዋን ማኬኒ ካብ ኢላንድ ሮድ ናብ ኤምሬትስ ንምግዓዝ ዝያዳ ዕድላት ክህልዎ ከም ዝኽእል ኣብ መስርሕ ምስጋር ተጻወትቲ ኣፍልጦ ዘለዎም ወገናት ይእምቱ። ካብ ናይ ካልቺዮ መርካቶ መግለጺ ብዝተፈልየ ወኪል እቲ ኣሜሪካዊ ኣከፋፋሊ ምስ ሊድስ ዩናይትድ ንምዝታይ ኣብ ከተማ ለንደን ከም ዝርከብ ተጋዊሑ። ሊድስ ኣብ መሳርዓ ኣብ ዋንጫ ዓለም ኣብ ጎኑ ዝተጻወተ ታይለር ኣዳምስን ኣሰልጣንታ ጋንታ ጄሴ ማርችን ኣሜሪካውያን ብምዃኖም ነዚ ተጠቒማ ነቲ ኣከፋፋሊ ናብ ኢላንድሮ ዝመጸሉ መንገዲ ሃሰው ኣብ ምባል ከም እትርከብ ይንገር። ብማህረምቲ ብርኪ ንኣከፋፋሊኣ ሞሓመድ ኤልነኒ ክሳብ ምዝዛም እዚ ዓመተ ስፖርት ከሲራቶ ዘላ ኣርሰናል ዝቕጽል ዓመት ንህላውነታ ኣብ መድረኽ ቻምፒዮንስ ሊግ ኤውሮፓ ተጠቒማ ነቲ ኣሜሪካዊ ኣከፋፋሊ ናብ መሳርዓ ናይ ምጽንባር ድሌታታ ዛይዱ ከም ዘሎ እዮም ካብ ለንደን ዝልሕኩ ዘለዉ ምንጭታት ዝገልጹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።